ድምፂ ውፅዓት ብስራት ዕልልታ ውድኺ ሓድነትና ህዝባዊት ዋልታ وجه ማእከላይ ምብራቕን ቀርና ኣፍሪካን ሰላም ኣብ ርሑቕን ቀረባን ኮይንኩም መደባት ቲቪ ማለይ ተከታተሉ ዝኸበርኩም ተዓዘብትና ከም ይቀኒኹም ንሎምን በኣር ከም ተቐጻሊ وجه ማእከላይ ምብራቕን ቀርና ኣፍሪካን ዘሎ ምዕባሌታት ሒዝና ቀሪብና ኣለና ሰናይ ምክትታል መእተዊ ኣብዚ እቲ ሙሉእ ስእሊ መታን ክህልወና በብተራ ከነቕርቦ ክንፈትን ኢና ኣሜሪካን ኢራንን ነዚ ኸልኣይ ዝርዘተ በኸመይ ሒዞን ኣለዋ ዝብል ሕቶ ገለ ሓበሬታታት ክወሃብ እዩ ብመጀመርያ ውግእ ንኽጅመር ምኽንያት ዝኾኑ ኣጀንዳታት ማእከላይ ቦትኦም ሒዞም ዶ ኣለዉ ወይስ ኣይሓዙን ዘተ ኣሜሪካን ኢራንን ነቲ ውግእ ንኽብገስ ምኽንያት ዝኾነ ሓዲጎም ንሳዕብያናት ውግእ ጥራሕ ዝምልከት እዮም ዘመሓድር ዘለዉ ክበሃል ይከኣል እዩ ኣብዚ ጉዳይ እዚ መጻወበ ሆርሙዝ ኣገዳሲ ቦታ ሒዙሎ ብኻልኣይ ዝርአ ኸኣ እዚ ውግእ እዚ ኣብ ዘለዎ ዲ ክግታእ ዋላ ናብ ካልእ ክሰጋገር ዝብልን ምርኣይ ተደላይ ብሳልሳይ ነገር እዚ ውግእ እዚ ዘጉልሖም ትርኢታት ክጥቀስ እዩ እዚ ኸኣ እቲ ብኣሜሪካ ዝምራሕ ሓደ ቁፅራዊ ዓለም ዝነበረ ዳርጋ ናብ 3 ቅፅርታት ንምቋም ዘድህብ ዘሎ ይመስል ነዚ ዝምልከቱ ገለ ኣብነታት ክጥቀስ እዮም ካልኣይ ዝርዘተ ኣሜሪካን ኢራንን ኣበይ በፅሐ ሕቶ መጻወቦ ሆርሙዝከ ከመይ ኣሎ እቲ ውግእ ኣሜሪካን እስራኤልን ኣንጻር ኢራን ዝጀመርዎ እዩ ነይሩ ብዕለት 28 ለካቲት 2026 ኣብ መንጎ ኣሜሪካን እስራኤልን በቲ ሓደ በቲ ካልእ ድማ ኢራን ውግእ ተጀመረ ውግእ ዝጀመርሉ ምኽንያት ክገልጹ ከለዉ ኢራን ኒኩለራዊ ወታደራዊ መሳርያታት ተፍርላ ክኽልከል ድማ ይግባእ እዚ ንኽረጋገጽ ንኣሜሪካ ዝሰማማዕ ስርዓት ንምትካል መንግስቲ ምቕያር እውን ሓደ ካብቲ ዝግለጽ ዝነበረ ዕላማ እቶም ጀመርቲ ውግእ ከም ዝነበረ ናይ ኣደባባይ ምስጢር እዩ ኣሜሪካን እስራኤልን ብኸበድቲ መሳርያታት ሚሳይላት ነፈርትን ድሮናትን ገይሮም ንሙሉእ ኢራን ሃሪሞም ናይ ሲቪላት ትካላት ኣዕንዮም ኣስታት 4,000 ዝኸውን ሲቪላዊ ህዝቢ ተቐቲሎም ብዙሓት ድማ ኣደዳ ስንክልና ዝኾነለዉ ግብረ መልሲ ኢራን ድማ ብቐጥታ ናብ ሃገር እስራኤል ዘትከለ ተሃርም ነይራ ኣብ ዝወነ ሓደጋታት ኣብ ልዕሊ ሰባት ኮነ ኣብ ልዕሊ ንብረትን ሃብትን በፂሖም እዮም ንኣሜሪካ ግን ከም እስራኤል ጥቓኣ ስለ ዘይኮነት ኢራን ንሃገር ኣሜሪካ ክትበፅሕ ኣይከኣለትን እንትኾነ ጋድማዊ ወፍሪ ገበረት እዚ ድማ ማለት ኣብ ጥቓ ኢራን ዘለዋ መሓዙት ኣሜሪካ ዝኾነ ሃገራት ናይ ኣሜሪካ ወታደራዊ ማዓስከራት ስለ ዘለወን ብቐጥታ ነተን ሃገራት ከተጥቅዕ ተገደደት ብዙሕ ሓደጋታት ድማ ኣብፅሐት ካልእ ግብረ መልሲ ኢራን ድማ ንመጻወቦ ሆርሙዝ ተቋጻጸረት እቲ 20 ሚእታዊ ዝኸውን ፔትሮል ወይ ዘይትን ምስኡ ዝተሓዝ ፍርያትን ዝሓልፈሉን ካብ ወፃኢ ድማ ምግብን ኣገልግሎትን ዝኣትወሉ መሓንቆ ዝኾነ መጻወቦ ሆርሙዝ ሓነቆቶ እዚ ተግባር እዚ ብኣሜሪካን እስራኤልን ምናልባት ዘይተሓስበሉን ዘይተጸበይዎን ኮይኑ ተረኺቡ ይኸውን ግን ኮይኑሎ ግብረ መልሲ ኢራን ናይ ዓለም ቁጠባ ከም ዝነወፅ ገይርዎ ኣብ ሙሉእ ዓለም ብዙሕ ቁጠባዊ ፀገማት ኣጋጢሞም ኣለዉ ብሰንኪ ዝውግእ እዚ ቁጠባ ዓለም ኣብ ነውፂ ይርከብ ናይ ነፍሲ ወከፍ ሃገር ዜጋታት ኣብ ዓበ ናይ ቁጠባ ቅልውላው ኣትዮም ይርከቡ እዚ ንርእሱ ኣብተን ተዛተይቲ ሃገራት ሓያልን ከቢድን ተፅዕኖ ይፈጥር ኣሎ እዞም ውፅኢት ውግእ ዝኾኑ ተረኽቦታት ንኣብነት ከም መጻወቦ ሆርሙዝ ምዕፃው ንክልተ ወገን ሰብ ነገር ኣሜሪካን ኢራንን ክዛተዩ ከም ዘለዎም ዝተረኸ ምዃኑ ኣየጠራጥርን ክልቲኦም ወገናት ነናቶም ኣጀንዳታት ኣቕርቡ በዚ ምኽንያት ድማ እዚ ብናይ ፓኪስታን ማእከልነት ቀዳማይ ዙር ዘተ ተጀመረ ንዲፕሎማስያዊ ዘተ ዕድል ንምሃብ ንክልተ ሰሙናት ዝኸውን ናይ ውግእ ተጻብኦ ጠጠው ክብል ተገይሩ እዚ እናኾነ ከሎ ኣሜሪካ ብውሕዱ ክልተ ነገራት ትገብር እቲ ሓደ ነቲ ኢራን ዓጽያቶ ዘላ መጻወቦ ሆርሙዝ ብደገ መጽያ ካልእ ዕፅዋ ምፍጻማ ክኸውን ከሎ እቲ ካልኣይ ድማ ነቶም ዘቕረበቶም ኣጀንዳታት ካልእ ጠለባት እናቕረበት እናወስኸትን ክትመጦ ተረኽበት ምዝ ተታሒዙ ዝኸይድ ብፍላይ ፕሬዚደንት ዶናልድ ትራምፕ ዝተፈላለዩ መግለጽታት ሓንሳብ ተስፋ ዝህቡ ሓንሳብ ዘፈራርሑ ሓንሳብ ድማ እንታይ ገደሰኒ ዘመልክቱ መግለጽታት ይህብ ነይሩ እዞም መግለጽታት እዚኣቶም ነቶም ተዛተይቲ ንኸይተኣማመኑ ተራስ ተጻወተ በኣታይ ኢሎም ዝኣምኑ ሰሞይ ኣለዉ ኣብ መወዳእታ ግን እቲ ቀዳማይ ዙር ዘተ ኣሜሪካን ኢራንን
بزي حد قم نجر كم استبتنا زفلتي مخنياتات كألوه اتحاد ناي أمريكا بريزيدنت هو بزنبرة مفرحتات قبل بزي مخانو اتخال ايكا ناي أمريكا وكلت ذات إنا قبرو كبوص حوا ويكرقا قصوز دولي طلبات ببقزيو يقايرو بمنبارمي زبل بأكال تزاتيتي زنبرة ناي إيران وصاو قداي منيستر مجلس الله نسو دما كنسا ممع قروب تاريفنا نيري كان بسنك خبوص حوا زدولي علاماتات ببقزيو مقيار فحيل كبل كم زغلوص زكاري قداماي زور زته دا فحي بلمبر منغونيا باكستان داغم نابزته خاطو بزح فتناتات غيرا زحلف سمون كزاتي ان تقراربن كلو ايران ناب مصاو بهرمز غداي الإله اذن امريكا عصوا خيتل على ابزته اين اتون زبل مرغص حازت مصاو بهرمز بامريكا معصاو زوطناي علامان مرغا زحجز زبل ني امريكا مجلسات بريزيدنت امريكا ببوانو يغلص نيري ازته كيتخاده تنطلطيلو ترفه بمنجدنا وصاي منسترا غيرا ايران زته كتقصل انت خوينا ني امريكا نمصاو بهرمز معصاو طوطو كبلالو زبل ملئختي بمنجد منغونيا باكستان ام حلالفه اذا حسب بمنجد باكستان ابيلو ناب امريكا حليفلو دونالد ترامب جن نحسب ايران ايقبلون اي مغنياتو عصوا انهالون كلو نا ايران نيكلوراو تحستو اكل اذا حسب زي كوينو كقربالو ايلو سلازا حسب كم تلعيلو لستتقسه اتخال ايزور زته تنطلطيلو تريفلو قند مخنيات كا اتسعبين نايتو وق زخونه عصوا مصاب هرمز كوينلو زوبا قرن افريكا بناي ماكلاي مبراق كونتات يصلو دا يخون حدا حقي مقمات يدليو قيح بحري ازي اقداس زخونه مسمر ماياوي مغعازي እዚ መስመር እዚ ብውሕዱ ንሰለስተ ክፍለ ዓለማት ዘራኽብ ንኽልተ ክፍለ ዓለማት መቂሉ ዘዳውብ ባሕሪ እዩ ምስቲ ኣብ ሰሜኑ ዝርከብ መጻወ ሆርሙዝ ድማ ቀጥታዊ ስትራቴጂካዊ ጂኦግራፊያዊ ዝምድና ዘለዎ መስመር እዩ ኣብዚ ኣገዳሲ ማያዊ መስመር እዚ መጻወ ባቢኤል መንደብ ህንዳዊ ውቅያኖስን ቀይሕ ባሕርን ዘራኽብ ካልኣይ መሓንቆ ዝኾነ መጻወ እዩ ኣሜሪካን እስራኤልን ምስ ሃረምኣ ኢራን ኣብ ሊባኖን ኣብ ኢራቅ ኣብ የመን ዘለዉ ደገፍታ በበዘለዎ ክንቀሳቀሱ ጀመሩ ሓደ ካብኣቶም ጉጅለ ሕቲ ንእስራኤል ከሃርማ ከም ዝኽእልን ብፍላይ ድማ ነቲ ካልኣይ መሓንቆ ዝኾነ መጻወ ባቢኤል መንደብ ክቋጻጽሮ ከም ዝኽእል ደጋጊሙ ገሊጹ እዚ ክበሃል እንከሎ ኢራን ኣይትፈልጥን ያ ክበሃል ኣይከኣልን እኳ ደኣ ብምውሃድ ዝግበር ዘሎ ምንቅስቃሳት ካብ ምዃን ሓሊፉ ካልእ ክኸውን ኣይክእልን እዚ መጻወ በዚ እንተ ደኣ ተዓጽዩ ካብ መጻወ ሆርሙዝ ናብ ኤውሮጳ ይኹን ኣሜሪካ ብቀይሕ ባሕር ኣቢሉ እዩ ዝሓልፍ እዚ እምበኣር ምስ ማእከላይ ምብራቅ ጥቡቕ ዝምድና ዘለዎ ዞባ እዩ ቅድሚ ውግእ ማእከላይ ምብራቅ ምጅማሩ ቀይሕ ባሕሪ ብሓፈሻ ማያዊ መተሓላለፊ ብኸመይ ክመሓደር ኣለዎ ዝብል ሕቶ ንምምላስ ምንቅስቃሳት ነይሩ እዩ ንቀይሕ ባሕሪ ከም ሓድር ዝግብኦ እተን ምስ ቀይሕ ባሕሪ ዝዳወባ ሃገራት ሓላፍነት ክወስዳ ኣለዎን ዝብላ ናይ ቀይሕ ባሕሪ ሃገራት ኣለዋ ይኹን እምበር ብዶብ ዘይረኸበ ሃገራት ካብ ርሑቕ መጽአን ኣብዚ ኢድ ክህልወና ኣለዎ ብምባል ዝንቀሳቐሳ ካልኦት ሃገራት ከም ሕቡራት ኢማራት ዓረብ ከኣለዋ ኣብዚ እዋንሲ ምስቲ ደገፍቲ ኢራን ዝኾነ ሕቲ ዝበሃሉ ጉጅለ ዝሃብዎ ናይ ምዕፃው መግለፂ ዝተተሓሓዘ ንምግጣም ገለ ምንቅስቃሳት ኣሎ ብመሰረቱ ብዘሎ ናይ ቀርኒ ኣፍሪቃ ውሽጣዊ ግርጭታት መሰረት ብሓባር ንኽሰርሓ ዝተኣኻኸባ ሃገራት ኣለዋ ንሳተን ከዓ ስዑድ ዓረብ ግብፂ በአልቡርሃን ዝምራሕ ንሱዳን ዝውከል ኣካል ኤርትራን ጅቡትን ዝተኣኻኸባሉ ኩነታት ኣሎ ብተወሳኺ ምዝ ናይ ማእከላይ ምብራቅ ናይ ውግእ ኩነታት ዝተተሓሓዘ ሰላምን ጸጥታን ንምርግጋጽ ብምባል ብምኽንያት ኣሜሪካ ንገለ ሃገራት ከተዋህድ ትረአላ እዚ መሰረት ብምግባር መንግስቲ ኣሜሪካ ምስ ናይ ኤርትራ ዘሎ ስርዓት ክትሰርሕ ትፍትን ከም ዘላ ዝሕብሩ ሓበሬታት ይወፁ ኣለዉ እዚ ኣብ ግምት ብምውሳድ ንስርዓት እግደፍ ናይ ምጽባቕን ዕንቅፋታት ክገብር ከም ዘይጸንሕን ይግለጽ ኣሎ ኣብ ልዕሊ ኣድማሳዊ ሰብኣዊ መሰላት ዜጋታት ኤርትራ ማለት ሲቪላውን ፖለቲካውን መሰላት ቁጠባውን ማሕበራውን ባህላውን መሰላት ዘይምኽባርን ዝነበረን ዘሎን ኩነታት ኮነ ኢልካ ፈጺሙ ዝተረስዐ ይመስል ኣሎ እዚ ፈተነ እዚ ከምቲ ኢራን ደገፍታ ናይ ምውሃድ ትገብሮ ዘላ መደብ ኣሜሪካ ድማ ነዚ ዝጻረር ምውሃድ ትገብር ከም ዘላ እዩ እቲ ምልክታት ዝርአ ዘሎ ብኻልእ ደረጃ በቲ ሓደ ወገን ድማ ኣብ ሶማሊላንድ ሶማልያን ዘሎ ኩነታት ከም ዘሎ ኮይኑ ናብዚ ቦታ እዚ ካብ ደገ ተበጊሶም ኢዶም ዝሰደዱ ሃገራት ኣለዉ እስራኤል ነታ ካብ 30 ዓመታት ንላዕሊ ኣፍልጦ እትደሊ ሶማሊላንድ ከም ሃገር ብምፍላጥ ጀመረት
ولا እኳ ካልኦት ይሃሉ ቀንዲ ዕላማ ናይዚ ወስታዚ ንናይ ሕቱ ዕላማ ንምግጣም ዝዓለመ ወፍሪ ምዃኑ ይግመት። በቲ ካልእ ወገን ድማ ምስ ሶማልያ ዝምድና ብምፍጣር ዝተፈላለዩ ማዕድናት ንምፍራይን ካልእ ጸጥታዊ እፎይታ ንምፍጣር ዝዓለመ ውዕል ዘለዋ ሃገረ ቱርኪ ኣብ ሶማልያ ህልውና ኣረጋጊጻላ። እዚ ይኹን እቲ ኣብ መንጎ እዞም ካብ ደገ ዝመጹ ክልተ ሃገራት እስራኤልን ቱርክን ምፍሕፍሕን ወጥርን ይንጸባረቕ ኣሎ። እዚ ወጥሪ እዚ ድማ ብቐጥታ ይኹን በተዘዋወረ መንገዲ ምስ ናይ ማእከላይ ምብራቕ ውግእ ርክብ ክህልዎ ከም ዝኽእል ብሩህ እዩ። ቀጺልና ኣፍሉጣና መታን ምሉእ ክኸውን እቲ ሳልሳይ ዕጻፍ ማለት ናይ ኣህጉራዊ ኩነታት ክንምልከት ዝበለጸ ይኸውን። ምቋም ሰለስተ ቅጽርታት ኣሜሪካ፣ ኤውሮጳ፣ ብሪክስ። ኣሜሪካ ድሕሪ ካልኣይ ውግእ ዓለም ምዕራብን ምብራቕን ተባሂላ ክልተ ቅርጻዊ ወይ ክልተ ደመታት ምስ ኮነት ኣሜሪካ ግንባር ቀዳምነት ኮይና ነተን ሓያላት ዝበሃላ ዝነበራ ምዕራባውያን ሃገራት እናመርሐት ጸኒሓ። በቲ ካልእ ድማ ብሶቪየት ሕብረት ዝምራሕ ናይ ምብራቃውያን ዝበሃል ካልኣይ ቀጽሪ ከም ዝነበረ ዝፍለጥ እዩ። ብዝያዳ ምዕራባውያን ሃገራት ዝመርሕኦ ዝተፈላለየ ከም ሕቡራት ሃገራት፣ ፋይናንሳዊ ምምሕዳር፣ ብሪቶን፣ ውድስ ዝበሃሉ ኣህጉራዊ ትካላት እናመርሐት ጸኒሐ። ድሕሪ ምፍራስ ናይ በርሊን መንደቕ ድማ ዓለም ሓደ ቅርጻዊ ምስ ኮነት ከም ሓደ ቀጽራዊ ዓለም ንልዕሊ ርብዒ ክፍለ ዘመን ዝመርሐት ሃገር ኣሜሪካ ገና ኣለኹ እናበለት ኩሉ እቲ ኣብ 80 ዓመታት ዝተሃንጸ ኣህጉራዊ ሕግታትን ትካላትን ክትቋጻጸሮ እትጽዕር ሃገር ኮይና ኣላ። ክሳብ ሎሚ እውን ንሳ እያ። እንተኾነ ግን ውግእ ማእከላይ ምብራቕ ንሓይሊ ኣሜሪካ ይደክም ከም ዘሎ ዘቃልዑ ተረኽቦታት ይቕልቀሉ ኣለዉ ክበሃል ይከኣል። ኣብዚ እዋን እዚ ኣሜሪካ መራሒት፣ ኣላይት፣ መኻሪት ክንዲ ትኸውን ዓማጺት፣ ወራሪትን ዘይሕጋዊ ወራር እተካይድ ሃገር እናኾነት ትኸይድ ከም ዘላ እዩ ዝደጋግም ዘሎ። ዋላ እተን ምስ ኣሜሪካ ንኣስታ 80 ዓመታት ብሓባር ኮይነን ዝሰርሓ ዝነበራ ሃገራት ምዕራብ ኤውሮጳ ካብ ኣሜሪካ ነፃ ኮይነን ብናታትን ፖሊስታትን ተመሪሐን ክሰርሓ ዝሰርሓ ዘለዋ ይመስላ። ንኣብነት ብናይ ወፃኢ ጉዳይ ሴክሬታሪ ስቴት ዲፓርትመንት ማርኮ ሩቢዮ ዝተዋሃበ ሓበሬታ ኣሎ። ንሱ ከዓ ናይ ፈረንሳይ ፕሬዚደንት ማክሮ ምስ ናይ ቻይና መራሒ ንኣስታት 6 ሰዓታት ከም ዝተዘራረበ ሓቢሩ። ድሓር ማክሮን ምስ ናይ ዜና ማዕከናት ኣብ ዝገበሮ ቃለ ምልልስ ምስ ኣሜሪካ ብሓደ ክንሰርሐሉ ንኽእል ኩነታት እናፀበበ ይኸይድ ከም ዘየለ ድሕሪ ምግላጽ ወሲኹ ብናይ ኣሜሪካ ዶላር ተኣሳሲርና ክንከይድ ኣይንመርፅን ኢሉ ክብል ማርኮ ሩቢዮ ገሊጹ ኣሎ። እዚ ንቻይና ዝሕጉስ ስራሕ ክብል እውን ሓቢሩሉ። ማርኮ ሩቢዮ ቀጺሉ እዚ ዘረባ እዚ ናይ ማክሮን ጥራሕ ድዩ ዋላ ናይ ሙሉእ ኤውሮጳ ቃል ክብል ድማ ሓቲቱሎ ኣብ መግለጺ እዩ። እዚ ዘመልክቶ ነገር እንተልዩ ብውሕዱ ምዕራብ ኤውሮጳ ናይ በይኑ ፖሊሲ ኣውፂኡ ክሰርሕ ከም ዝደሊ ዘመልክት እዩ። ከም ካልኣይ ቀጽሪ ኮይኖም ዝሰርሑ ድሌት ከም ዘለዎም ዘመልክት ከዓ እዩ። ምዕራብ ኤውሮጳ ዓባይ ብሪጣንያ፣ ፈረንሳይ፣ ጀርመን ወዘተ ብኻልእ ወገን ናይ ፈረንሳይ ፕሬዚደንት ኣማኑኤል ማክሮን ብዛዕባ መጻቦ ሆርሙዝ ምስ ሰበስልጣን ኢራን ድሕሪ ቁሩብ መዓልታት ክዘራረብ ምዃኑ ኣብርሂቡ። ድሕሪ ናይ 2 መዓልቲ ብጽሑት ኣብ ኣንዶራስ ምስ ሰበስልጣን ኢራን ሆርሙዝ ክኽፈት ከም ዘለዎ ክዘራረብ ምዃኑ ሰላማውን ጸጥታዊ ዝተረጋገጸ ማሕበረሰብ ዓለም ዝድግፎ ክረጋገጽ መታን ሓደ ልፍንቲ ቆይሙ ከም ዘሎን ንኹሎም ሰብ ብርኪ ዘሐጉስን ዘዕግብን ክኸውን ከም ዝኽእል ድማ እቲ ስፈይሉ ብምባል ናይ ዜና ማዕከናት ዘቃልሑ ኣለዋ። ዓባይ ብሪጣንያ ብወገና ኣሜሪካ ንናይ ኢራን ወደባት ዝገበረቱ ዕፅዋ ከም ዘይትድግፎ ግሉጽ ኮይኑሎ። ይኹን እምበር መጻቦ ሆርሙዝ ንክኽፈት ምስ ኣሜሪካ ኮነ ካልኦት ብሓባር ክሰርሑ ድልዋት ምዃኖም ስቴፈን ዶቲ ናይ ኤውሮጳ ሃገራትን ሰሜን ኣሜሪካን ቤት ጽሕፈት ምክትል ፕሬዚደንት ተዛሪቡሎ። ወሲኹ ኢራን ንዓለም ጆው ሒዛቶ ኣላ። እዚ ድማ ጌጋይ ኢሉ ኣሎ። ማያዊ መጓዓዚ ብነጻ ብሰላም ክሓልፍ ኣለዎ። ዝኾነ ዕንቅፋት ክግበር የብሉን። ዝኽፈል ገንዘብ ከዓ ክህሉ የብሉን። ብነጻ ናይ ምጓዓዝ መሰል ኣህጉራዊ ሕጊ ዝተረጋገጸ እዩ። ብተወሳኺ ረስኒ ምጉዳልን ህድእ ምባልን ከምኡውን ተጻብኦ ጠጠው ምባልን ኣገዳሲ እዩ። ዝያዳ ዘስምረሉ ግን ኢራን ንመጻቦ ሆርሙዝ ክትዓጽዎ ንጎረባብታ ወሽመጥ ሃገራት ዓረብ ክትሃርምን ሲቪላዊ ትካላት ከተፍርስን ከምኡውን ኒውክሌር ወታደራዊ መሳርያ ክትሰርሕን ኣይግባእን ክብል ተሰሚዑ ኣሎ። እዞም ሓበሬታታት እዚኣቶም ኣሜሪካ ተኣማንነታ እናጎደለ ይኸይድ ምህላው ዝሕብሩ ወስታታት እዮም ክበሃሉ ይኽእል እዮም። ሩስያን ቻይናን ኣባላት ብሪክስ ኣብ ናይ ሩስያ ናይ ዜና ማዕከን ከም ዝተገለጸ እንተኾይኑ ሩስያ ረብሓ ኢራን ንኽረጋገጽ ኩሉ ዝከኣላ ክትገብር ምዃና ፑቲን ተዛሪቡ። ህዝቢ ኢራን ከዓ ካብዚ ሕማቅ ግዜ ክወፅእ ሰላም ክረጋገጽ ከም ዘለዎ ኣብርሂቡ። እዚ ፑቲን ምስ
ናይ ኢራን ወፃኢ ጉዳይ ሚኒስትር ኣብ ዝገበሮ ወቅቲ እዩ ነይሩ ፑቲን ወሲኹ ንረብሓ ኢራንን ኣብቲ ዞባ ዘለዉ ሃገራትን ሰላም ክሰፍን ዝከኣሎ ክገብር ምዃኑ ኣብሪሂሎ ብተወሳኺ በናይ ኢራን ሃገራዊ ዜና ማዕከን ከም ዝተገለጸ ምጽዋብ ሆርሙዝ ኣብ ትሕቲ ቁጽጽር ናይ ጸጥታ ሓይልታት ኢራን ክኸውን ከም ዘለዎን ናይ ዝኾነ ተጻባኢ መራኽብ ግን ክሓልፋ ከም ዘይኮነ በሪሂሎ ምዝ ተታሒዙ ዝኸይድ ናይ ኢራን ናይ ወፃኢ ጉዳይ ሚኒስትር ዓባሽ ኣራክቺ ኣብዚ እዋን እዚ ኣብ ሩስያ ይርከብ ኣብ መንጎ ዋሽንግተንን ቴህራንን ዝተገብረ ዘተ ብዘይ ሓደ ነገር ፈሒሉሎ ምኽንያት ናይዚ ድማ ዋሽንግተን ምዃና ጠቒሱሎ ክብል ኤፍኤም ናይ ኢራን ሓቢሩ ከም ዘሎ ይፍለጥ እቲ ቀዳማይ ዙር ዘተ ክዕወት ቁሩብ ክተርፎን ከሎ ብሰንኪ ናይ ኣሜሪካ ልዑል ልደት ከም ዝፈሸለ ባዕሉ እቲ ናይ ኢራን ናይ ወፃኢ ጉዳይ ሚኒስትር ገሊጽዎ ይርከብ ካልኦት ጂኦፖለቲካዊ ኩነታት ተንተንቲ ከም ዝብልዎ ሩስያ ኣሜሪካ ክትደክምን ንዓለም ክትመርሕ ድማ ብቕዓት ከም ዘይብላ ንምርኣይ ትሰርሕ ከም ዘላ ይሕብሩ ቀፂሎም ሩስያ ናይ ኣሜሪካ ስለያ ኩነታት እትፈልጦም ሚስጥራትን እናኣቐበለትን እናመኸረትን ንኢራን ተተባብዕ ከም ዘላውን ወሲኾም ይገልጹ ብዲፕሎማሳዊ ሸነኽ ድማ ኣብ ኩሉ መጋባእያታት ንኢራን ዝሕግዝ እናሰርሕት ይበሃል ቻይና ነዚ ናይ ኢራንን ኣሜሪካን ዘተ ብጥቡቕ ትከታተሉ ከም ዘላ ዝፍለጥ እዩ ምስ ኢራን ዝተሓዝ ጠቕሚ ከም ዘለዋ መጠን ኣሜሪካ ኣብ ልዕሊ ኢራን ትገብሮ ዘላ ተጽዕኖታት ብጥንቁቕ መንገዲ ትከታተሎላ ምናልባት እውን ንድኽመታት ሓይሊ ኣሜሪካ ብኣጉሊሑ ዘርኢ ውፅኢት ክዛዘም ትደሊ ትኸውን ተባሂሉ ክረአ ይከኣል እዩ ብተወሳኺ ነቲ ን80 ዓመታት ዝሰርሕ ዝነበረ ናይ ብሪተን ዎድስ ትካላት ቅርጽታት እናነቕዐ ይኸይድ ስለ ዘሎ ምስ ምድካም ኣሜሪካ ክፈርስ ዕላማ ከም ዘሎ ዘመልክት እዩ ልዕሊ ኩሉ ድማ እቲ ኣብ 1970 ዝተመስረተ ፔትሮ ዶላር ስርዓት ንኣሜሪካ ጥራሕ ዝረብሕ ስምምዕ እንተተቐየረ ድሌት ቻይና እናጎልሐ ይመጽእ ከም ዘሎ ዝረኣዩ ምልክታት ኣለዉ ከምቲ ሩስያ እትገብሮ ድማ ቻይናን ንኢራን ዝሕግዙ መሳርያታት ከተቐበላ ድሕር ከም ዘይትብል ዝእምቱ ምሁራት ኣለዉ ኣብ ኣህግራዊ ዲፕሎማሳዊ ንጥፈታት ከዓ ንኢራን ዝሕግዙ ስራሓት ትሰርሓ ንኢራን ዝሃስዩ ውሳኔታት ከይሓልፉ ናይ ቪቶ መሰላ ተጠቂማ ብጥንቁቕ መንገዲ ትሰርሕ ከም ዘላ ዝሕብሩ ተንተንቲ ጂኦፖለቲካዊ ኩነታት እናሓበሩ ይርከቡ ብኣጠቓላሊ ብወገን ምዕራብ ኤውሮጳ ሃገራት ይኹን በቲ ሓደ ሩስያን ቻይናን ድማ በቲ ካልእ ድኽመታት ኣሜሪካ እናረጋገፁ ዝርከብሉ ዘለዉ እዋን ዘሎ ክበሃል ይከኣል ዝኸበርኩም ሰማዕትና ናይ ሎሚ ዝነበረ ትሕዝቶና እዚ መስል ኣብ ዝቕፅል ብኻልእ ትሕዝቶ ይረኽበና ሰሰናይ ብርኹም ምሸት ድምፂ ውፅዓት ብስራት ዕልልታ ውድኺ ሓድነትና ህዝባዊት ዋልታ